ክብራስ ድራና ከመይ ቀኒሁም ደሓንደ ቀኒሁም ሰላም ቀኒሁም ክትኮኑ ተስፋ ይገብር እሞ ለማ ኣንቲ ምስኻን ኮይነ ክሰርሕ ኣዳልያ ዘለኹ ቁርሲ ብዙሕ ኣይሰራሕኩም ቁርሲ ከመይ ጌርና ቁርሲ ነዳሉ ቀላል ስፔሻሊ ስካብል እንተኮይና ማለት እዩ ስካብል ዘይኮነ ከዓ ፋሚሊ ንቆልዑት ከለ ማለት እዩ ሕጂ ጾም ኣርባዓ እዩ ንቆልዑት ስካብሊ ክትጥቀሙላ ይሰርሓለኹ ማለት እዩ ኣብዚ ሓለፈ ግዜ ከዓኒ ናይ እዚ ዱሎት ሰሪሐ ነይረ ግን ኣብ ጾም ኣርባዓ ሰይድየ ማለት እዩ ኣብ ጾም ኣርባዓ ሰዶ ኣብ ጾም ኣርባዓ ዝተሰርሐ ጥራሕ ኣይኮነን ቅድም ዝተሰርሐ እዩ እቲ ቪድዮ ስለዚ ተሰሪሕልኩም ከይትበልዑ ጥንቀበሉ ጆክያ ስለዚ ካልእ ግዜ ዝተሰርሐ እዩ ኩሉ ጾም ኣርባዓ ሰዶ ጾም ኣርባዓ ዝተሰርሐ ኣይኮነን ወላ ስጋ ይኹን ፀብሒ ይኹን ድሎት ይኹን ቀዲሙ ዝተሰርሐ እዩ ንምባል እየ ስለዚ ብዙሓት ሰባት እንታይ ዳ ጾም ኣርባዓ ድሎት ሰሪሕኪ ዝብል ሕቶታት መፂኒ ኢለ ይምልስ ኣለኹ ማለት እዩ ስለዚ ሎሚ ከዓኒ እንቋቑሖ ጌርና ቶስት ክንሰርሕ ኢና ጀሚረ ክሳብ ዝውድእ ምሳይ ፅንሑ ሕጂ ነቲያ ቶስት ክንሰርሓ ተዳሊናላ ዘለና ዘድልዩና ነገራት ዊት ብሬድ ዊት እዩ 100% ዘይቲ እንቋቑሖ ከም ምብዛሕና ወላ ሓንቲ እንቋቑሖ ጌርና ክልተ ስላይስ ጥራሕ ክንሰርሕ ንኽእል ኢና ድሕሪ ሓደ ሰብ ኮይኑ ኣብ ገዛ ማለት እዩ ብዙሓት ትኾንካ ከዓኒ ብዙሕ ዝበለ ክልተ ሰለስተ ትሰርሕ ከም ምብዛሕካ ማለት እዩ ኣነ ሰለስተ እንቋቑሖ ቀሪበ ኣለኹ ፀባ ቁሩብ ኣስነምን ፍሌቨር ብጣዕሚ ጥዑም እዩ ዝገብሮ ቫኒላ ብጣዕሚ ከዓ ዝኻ ፍሌቨር ብጣዕሚ ጥዑም እዩ ዝገብሮ ከይበፅሐ ክትርእዩኒ ኢኹም ቁሩብ እየ ክገብረሉ መጀመርያ ተንቋቑሖ ቁሩብ ፀባ ከይበፅሐ ፀባ ከዓኒ ኦርጋኒክ 2% ቁሩብ ከይበፅሐ ቁሩብ ስነመን ከይበፅሐ ቫኒላ ከዓኒ ቁሩብ ከምኡ ማለት እዩ ከይበፅሐ ሕጂ ይሕውሶ ማለት እዩ ብጣዕሚ ክንሕውሶ ኣለና እንታይ ጌርና ብጣዕሚ ጥዑም ብጣዕሚ በቃ ከምዚ ፓስቴ እዩ ዝቕየር ትጣዕሙ ሚድየም ገብራየ ቁሩብ ርስን ስጋ ብትብል ዘይቲ ከዓ ብዙሕ ኣየድልየናኒ ቁሩብ ዘይቲ ፍላይትዮም ግዜ ዘይብልኩም ንስራሕ ጉያ ትብሉ ንግሆ ብጣዕሚ ያቐላል ግዜ ዘይትወስድ ኣነ ሆልዊት ይጥቀም ኣለኹ ምዝኾነ ብሬድ ምዝደለኹም ክትጥቀሙ ትኽእሉ ኢኹም ግድን ኣይኮነን ሆልዊት ክትጥቀሙ ረሲና ኣላ ኣብዚኣ ልኽእልኻ ኣቢልና እዚኣ ጌርና ኢደይ ተሓፂበ እየ እዚኣ ጌርና ጀርና በብክልተ ክገብረ እየ ክንጉምጥበ ኢና እንጂ ሕብሩ ዋላ ደስ ዝብል ከምዚ ጎልደን ክኾን ከሎ ብጣዕሚ እዩ ፅቡቅ ኣብ ገዛና ብጣዕሚ ግዜ ትወስድን እያ ደጌርና ብፍላይ ናይ ንግሆ ቁርሲ ማለት እዩ ግዜ ትወስድን እያ ጥዕምቲ እያ ከዓኒ ምስ ፀባ ድዩ ምስ ሻሂ ድዩ ምስ ቡን ድዩ ምዝደለኻዮ ጌርካ ቁርሲ ቀላል ተዳሉ ማለት እዩ ብጣዕሚ ኢኻ ጥዑም ልክዕ ኣስመራ እዩ ዝመልሰካ ናይ ኣስመራ ፓስተ ትበልዕ ዘለኻ እዩ ዝጣዕመካ ጥዑም እዩ ብጣዕሚ ሰቲት ከብሎ ከሎ ብጣዕሚ እዩ ጥዑም ዝኸውን ሞር ሰትዮ ከሎ ደስ ዝብል ከምዚ ጎልደን ክኾን ከሎ ብጣዕሚ ደስ ይብለካ ወላ ኣብዚ ሓደ ግዜ ኣብዚ
ቁርሲካ ትወፅእ ደቅኻ የውፅኡኻ ገለ ትሪኦሲ ዝገብሮ ነገራት ናይ ገዛት ዝበለፀ እዩ ትሪኦ ከለኻ ወላ ቶስት ድዩ ወላ ፓንኬክ ድዩ ገለ ድዩ ናይ ቁርሲ ክትወፅእ ከለኻ ናይ ገዛኻ ትሰርሖ ግን ዝበለፀ እዩ ባዕልኻ ተጠንቂቕካ ሓዊ ዝሕላ ኣቢልካ እትገብሮ እውን ብዓቕን ሽኮር ከይበዝሐ ትገብሮ ነገራት ኩሉ ፍሉጥ ማለት እዩ ንዓኻ ሰማማዓካ ሕጂ ኣብ ገዛና ካብዚኣ ትቐልል ነገር የለን ኣብ ገዛና ከምዚኣ ጌርና ቁርሲ ንቆርስ ንጥቀም ፅቡቕ ማለት እዩ እንደናይ ደገኻ ኣየጥግበካኒ ከማነይ ከምዚኣነ ንእሽተ እዮም ዝገብርዎ ኣብ ገዛኻ ግን ከም ድሌትካ ከም ዝደለኻዮ ትገብሮ ትሰርሖ ኩሉ ከዓ ሕሱር እዩ እዚ ብሬድ ሕሱር እዩ እንቋቑሖ እውን ኩሉ ናይታ ዝሰርሖ ጉልበት እንዳ ክብርቲ ስፔሻል ኣብዚ ዓዲ ናይታ ጉልበት ዝሰርሖ ግድኾይና ግን ኩሉ ነገር ክቡር ይደገን ማለት ኣብ ገዛ ግን ብጣዕሚ ቀሊል ግዜ እውን ኣይወስድን በቃ በሲላ ኣላ እሞ እቲያን ሎማዓንቲ ምሳኹም ኮይነ ክሰርሓ ዘዳለኽዋ ከምታ ዝረኣኹማ ኮይና ንህለትኩም ቶስት እያ ብጣዕሚ እያ ፅብቕቲ ስለዚ ተደሊኹም በዚ መዓር ሲራፕ ጌርኩም ንቁርሲ ክትበልዕዋ ትኽእልኹም ብላዕሊ ፍስስ ኣቢልካ ብጣዕሚ ጥዑም ዘይደለውን ኣብኡ ከሎ ልክዕ ፓስተ እዩ ዝጥዕም ናይ ፓስተ ጣዕሚ እዩ ዘለዎ ብጣዕሚ ጥዑም ስለዚ ተሓጒስኩምላን ፈቲኹማን ክትኮኑ ከዓ ተስፋ ይገብር እሞ ኣብቲ ናተይ ዌብሳይት ኣቲኹም ከዓኒ ዝሽየጥ ብዙሕ ነገር ኣሎ ርኢኹም ሓደ ሓደ ግዝኡ ዘድልየኩም ማለት እዩ ኮመንት ሼር ላይክ ሰብስክራይብ ከዓ ኣይትረስዑ ስለዚ ብጣዕሚ እየ ዘመስግነኩም ስለ ኩሉ ነገር ስለቲ ሳፖርት ትገብሩኒ ብጣዕሚ ካብ ልቢ እየ ዘመስግነኩም ቴንክ ዩ ሶ ማች እሞ ካልእ ግዜ ብካልእ ትሕዝቶ ክሳብ ንራኸብ ሰላምን ጥዕናን ቅሳነትን ንዓኹም ረሲዐልኩም ሓንቲ ነገር ከዓኒ ሽሮ በርበረ ቀልጢፉ ተወዲኡ ስእሊ ቀልጢፉ ተወዲኡ ኣሎ ካልእ እውን ዝተወድአ ኣሎ ረሲዐ ይኸውን ግን ሕጂ ኣብቲ ቀረባ ግዜ ክንዝርግሖ ኢና መፂኡ ኣሎ ክንዝርግሖ ኢና ክንሰዶ ኢና ተዳለውሉ ቴንኪዩ ከዓ ኣጌን ቴንኪዩ ስለቲ ሳፖርት ትገብሩኒ ቴንኪዩ ሶ ማች ካልእ ግዜ ብካልእ ትሕዝቶ ክሳብ ንረኸብ ሰላምን ጥዕናን ቅሳነትን ንዓኹም ቻው